مستيات بيتنا سلام كمي ጸኒሕኩም ክቡራት ተኸታተልትና መራሒ ቱርኪ ረሲፕ ጣይብ ኤርዶዋን ትማሊ ናብ አዲስ አበባ ድሕሪ ምእታው ክብረት ዘለዎ ድሙቕ አቀባበላ ተገይሩሎ ኤርዶዋንን አብይ አሕመድን ኣብ ዝተፈላለዩ ጉዳያት ድሕሪ ምዝርራቦም ከዓ ሓበራዊ መግለጺ ሂቦም ኤርዶዋን ሃገሩ ኣብ ዞባ ቀርኒ ኣፍሪቃ ሓደሽቲ ግጭታትን ስቃይን ክትርኢ ድሌት ከም ዘይብላን እቲ ዞባውን ናይ ደጋ ሓይልታት ዝጣፍኡሉ ናይ ዓውደ ኩናት ባይታ ክኸውን ከም ዘይብሉ ተዛሪቦ ቀጺሉ እስራኤል ንሶማሊላንድ ዝሃበቶ ናይ ሃገርነት ኣፍልጦ ንሶማሊላንድ ኮነ ንቀርኒ ኣፍሪቃ ዝኾነ ጥቕሚ የብሉን ኢሎ ነዚ ተኸቲላ ሶማሊላንድ እቲ ትማሊ ሰሉስ ብኤርዶዋን ንሃገራ ኣመልኪቱ ዝተዋህበ መግለጺ ተቐባልነት ዘይብሉን ሶማሊላንድ ምስ ገረባብታ ንእተካይዶ ዝምድናታት ዝርብሽን እዩ ክትብል ነጺቃቶ ሶማሊላንድ ቀጺላ ኣብ ቀርኒ ኣፍሪቃ ዘለዋ ሃገራት ናይ ወጻኢ ጉዳይ ፖሊሲታትን ባዕለንን ብህዝበንን ክውስና ኣለወን ክትብል ንመራሒ ቱርኪ ነቒፋ ሶማሊላንድ ቱርኪ ኣብዚ ዞባ ተፈጢሩ ንዘሎ ወጥሪ ዘጋድድ መርገጺ ካብ መሓዝ ክትቁጠብ ኣተሓሳሲባ እቲ ብሶማሊላንድ ዝወፀ መግለጺ ሶማሊላንድ ብዞባውን ኣህጉራውን ደረጃ ኣፍልጦ ሃገርነት ንምርካብ ተካይዶ ዘላ ጻዕሪ ሰላማዊ ሕጋውን ዲሞክራሲያውን መሰረት ዘለዎ እዩ ይብል ኤርዶዋን ድሕሪ 11 ዓመታት እዩ ንፈለማ እዋን ብዕድመ አብይ አሕመድ ናብ ኢትዮጵያ ወግዓዊ ምብጻሕ ንምክያድ ኣትዩ ንሱ ናይ ቀርኒ ኣፍሪቃ ጸገማት በተን ኣብቲ ዞባ ዘለዋ ሃገራት ክፍታሕ እምበር ናይ ደጋ ሓይልታት ከኣትውኦ ከም ዘይግባእ እዩ ገሊጹ ቱርኪ ኣብ ዞባ ቀርኒ ኣፍሪቃ ናይ ሃገራት ልኡላውነትን ግዛእታዊ ሓድነትን ከም ዘገድሳ እቲ መራሒ ሓቢሮ አብይ አሕመድ በወገኑ ምስ ኤርዶዋን ኣብ ዝተፈላለዩ ጉዳያት ከም ዝተዘራረበ ድሕሪ ምግላጹ ሓደ ካብቶም ምስ መራሒ ቱርኪ ዝተዘራረበሎም ጉዳያት ጉዳይ ኣፍደገ ባሕሪ ከም ዝኾነ ጠቒሱ ኢትዮጵያ ቁልጡፍ ቁጠባዊ ዕቤት ተመዝግብ ዘላ ሃገር እያ ዝበለ አብይ እዚ ዕቤት ቀጻልነት ንኽህልዎ ሃገሩ ናይ ባሕሪ ኣፍደገ ከም ዘድልያ ሓቢሩ ቀዳማይ ሚኒስተር ኢትዮጵያ ቀጺሉ እዛ ልዕሊ 130 ሚልዮን ህዝቢ ዘለዋ ኢትዮጵያ ኣፍደገ ባሕሪ ተኸልኪላ ኣብ ዓለም ካብ ዘሎ ኣካይዳን ኣሰራርሓን ወጻኢ ብናይ ጸላእታ ተንኮል ናይ ጂኦግራፍ እስርቲ ኮይና ንኽትጸንሕ ምግባራ ቁኑዕ ከም ዘይኮነ ምስ መራሒ ቱርኪ ተዘራሪበ ኢሉ ብምቕጻል ኢትዮጵያ ብሰላማዊ መገዲ ናይ ባሕሪ ኣፍደገ ንኽትረክብ ከም ቱርኪ ዝኣመሰለ ሃገራት ብዲፕሎማስያዊ ኣገባብ ተጽዕኖ ኣብ ምሕዳር ሓገዛትን ከበርክታ ከም ዘለዎን ከዓ ተዘራሪብና ኢሉ ብዘይካዚ አብይ ኣብ ጉዳይ ወፍሪ ኣብ መንጎ ኢትዮጵያን ቱርክን ዘሎ ንግዳዊ ንጥፈታት ኣብ ዓመት ናብ $1 ቢልዮን ከዓቢ ምስ ኤርዶዋን ከም ዝተዘራረበ ይገልጽ እቶም መራሕቲ ኣብ ጉዳይ ምክልኻል ሽበራን ኣህጉራዊ ናይ ኣከባቢ ብከላ ጉባኤን እውን ዘትዮም እዮም መራሒ ቱርኪ ዝኽተሎም ናይ ዲፕሎማሲ መንገድታት ኣዘራረብቲ እዮም ንሱ ኣብ መንጎ ሕብረት ኣውሮጳን ሩስያን ሚዛናዊ ኮይኑ ማእከላይ መርገጺ ክሕዝ ይደሊ ንኣብነት ቱርኪ ኣባል ኔቶ ክነሳ ካብ ሩስያ ግን S-400 ዝዓይነቶም መሳርሒ ብረት ትዕድግ ንዩክሬን ከዓ ብድሮናት ትሕግዝ ኣብ 2022 ዓመተ ምህረት ኣብ መንጎ ሩስያን ዩክሬንን ናይ ኣእካል ውዕል ንምስላጥ ከም መንጎኛ ኮይና ሰሪሓ ቱርኪ ምስ ኣውሮጳዊ ሕብረት ብጉዳያት ሰብኣዊ መሰላት ስደተኛታት ቆጵሮስን ናይ ጸዓት ፖለቲካን ኣይትሰማማዕን ወይ ትቆራቆስ ንዋሕዚ ስደተኛታት ከዓ ናብ ፖለቲካ ብምቕያር ንሃገራት ኣውሮጳ ጸቕጢ ክትፈጥረለን ትፍትን ኤርዶዋን ካብ ዝሓሊፉ ኣብ ማእከላይ ምብራቕን ኣብ ዞባ ቀርኒ ኣፍሪቃን ንዘለዎ ሓይልታት ናብ ሰላም ንምምጻእ ጻዕርታት የካይድ ኣብ ልዕሊ እስራኤል ዘለዎ መርገጺ ኣዝዩ ኣሉታዊ እዩ እምበኣር ኤርዶዋን ኣብ ቀርኒ ኣፍሪቃ ካልእ ግጭት ክርኢ ኣይደልን እየ ምስ በለ ቀዳማይ ሚኒስተር ኢትዮጵያ አብይ አሕመድ ንምጅማር ጾም ረመዳን ኣመልኪቱ ብዓረበኛ ኣብ ዘመሓላለፎ መልእኽቲ ኢትዮጵያ ናይ ምስፍሕፋሕ ድሌት የብላን ኢሉ እቲ ቀዳማይ ሚኒስተር ኣብ መልእኽቱ ኢትዮጵያ ምድሪ ሓቂያ ንድሕነት ጎረባብታ ከዓ ኣብ ሓደጋ ኣይትእቱን እያ ኢሉ እቲ ቀዳማይ ሚኒስተር ኣብዚ ናይ ጾም ረመዳን መግለጺኡ ሓደ ንዓለም ክንረጋግጾ እንደልዮ ነገር ኢትዮጵያ መሬት ንምውራር ንምስፍሕፋሕ ድሌት ከም ዘይብላን ንድሕነት ጎረባብታ ኣብ ሓደጋ ከም ዘይትእቱን እዩ ክብል ተዛሪቦ ጉዳይ ማይ ኒል ኣልዒሉ ኣብ ዝበለውን ማያዊ ሃብትና ተጠቒምና ንምልማዕ ዘለና ድሌት ብዝኾነ መለክዒ ግደ ካልኦት ዘጉድል ኣይኮነን ኢሉ ኢትዮጵያ
ግብፅን ሱዳንን ብምኽንያት እቲ ኢትዮጵያ ዝሃነፀቶ ዓብዪ ናይ ሕዳሴ ዲጋ ካብ ምጅማሮ ኣትሒዘን ንዓመታት ክዛተያ እኳ እንተፀንሓ ንኹለን ናብ ዘሰማምዕ ነጥቢ ግን ክበፅሓ ኣይከኣላን። ኣባይ ዓብዪ መለኮታዊ ህያብ እዩ ዝበለ ኣብይ ካብ ናይ ምስፍሕፋሕ መድረኽ ናይ ምትሕብባር ድልድል ስለ ዝኸውን ኩለን ሃገራት ብፍትሕን ብማዕርነትን ክጥቀማሉ ከም ዘለዎን ገሊጹ። ግብፂ ምህናፅ ዓብዪ ናይ ሕዳሴ ዲጋ ንመጠን ማይ ኒል ከጉድሎን ኣብ ሓደጋ ከውድቆን እዩ ብምባል ተቃውሞኣ ክትገልጽ ፀኒሓ እያ። ኣብይ ሃገሩ ንልዕሊ 30 ሚልዮን ህዝባ ካብ ድኽነት ንምግልጋል ኣብ ቃልሲ ከም እትርከብ ብምግላጽ ድሕነቱ ዝተሓለወን ብፍትሒ ኣፍ ደገ ባሕሪ ንምርካብ ዘለና ድሌት ምስ ሰብኣዊ ድሌታትናን ምስ ምውሳኽ ብዝሒ ህዝብናን ዝሳነ ጸውዒት እዩ ክብል ገሊጹ። ሃገሩ ኣፍ ደገ ባሕሪ ንምርካብ ትገብሮ ዘላ ምንቅስቓስ ብኻልእ መንፅር ንልኡላውነት ጎረባብትና ዘይትንክፍ ናይ ካልኦት ጥቕሚ ዘይጎድእን ናይ ሽርክነት ዕድመን እዩ ድማ ኢሉ። ሕቶ ኣፍ ደገ ባሕሪ ኢትዮጵያ መስመሩ ዝሓዘ ኣይኮነን። ፈለማ ናይ ተጠቃምነት ሕቶ እዩ ነይሩ። ኣብዚ እዋን ግን እቲ ቃና ተቐይሩ ናብ ናይ ዋንነት ሕቶ ተለዊጡ ኣሎ። ኢትዮጵያ ኣብ ዓበይቲ ኣህጉራውያን መድረኻት ናይ ዲፕሎማሲ ቋንቋ ብምጥቃም ኣፍ ደገ ባሕሪ ብዝርርብ ወይ ብምትሕብባር ብሰላማዊ መገዲ ክትረኽቦ ከም ትደሊ ትገልጽ። ኣብ ካልእ ኣጋጣሚታት ከዓ ባሕሪ ንኢትዮጵያ ናይ ህልውና ጉዳይ እዩ ብምባል ግድን ክትውንኖ ከም ዘለዋን ብታሪኽ ጂኦግራፍን ተፈጥሮን ናይ ኢትዮጵያ ከም ዝኾነ ትምጉት። መንግስታውያን ማዕከናት ዜና ኢትዮጵያ ብወገነን እቲ ባሕሪ ኣብ ቀረባ እዋን ብኢትዮጵያ ክውነን ከም ዝኾነ መደባት ይሰርሓ። ትማል እኳ ኣብ ዓሰብ ኣመልኪተን ሓደ ዶኩሜንታሪ ክሰርሓ ውዒለን ነይረን። እቲ ፊልም ብታሪኽ ንድሕሪት ተመሊሱ እቲ ባሕሪ ናይ ኢትዮጵያ ከም ዝኾነ እዩ ዝገልጽ። ዓሰብ ናይ ብሔረ ዓፋር እያ፣ ዓፋር ከዓ ኢትዮጵያውያን ኢና ኢሎም እዮም ዝኣምኑን ካልእን ዝብል ትረኻ ዘለዎ ዛንታ ብምስራሕ ንህዝቦም ባሕሪ ከም ዝግብኦም ይሰብክዎ ኣለዉ። እቲ ዝዝረብ ብዙሕ እዩ። በዓል ልደት፣ በዓል ጥምቀት ኣብ ዓሰብ ክንሕልፍ ኢና፣ ተዳለዉ ቀሪብና ኢና ዝወፁ መግለፂታት ማእለያ ይብሎምን። እዚ ነገር እዚ ብዕሊ ዝጀመረሉ ኣብ ወርሒ ጥቅምቲ ናይ 2023 እዩ። ክሳብ ሕጂ ከዓ ቃና እናቐየረን እናዓበየን ይኸይድ ኣሎ። ኣብ መወዳእትኡ ኩናት ከይወልድ ይፍራሕ ስለ ዘሎ ድማ ብዙሓት ሃገራት ጣልቃ ከኣትዋ ንሪኢና ኣለና። እቲ ሕጂ ኤርዶዋን ኮኒንዎ ዘሎ ነቲ ከም ስዑድያን ኢማራትን ዝበላ ሃገራት ኣብ ዞባ ቀርኒ ኣፍሪቃን ማያት ቀይሕ ባሕርን ዝገብርኦ ዘለዋ ኢድ ምትእትታው ይመስል። ኢማራት ኣብ ጎኒ ኢትዮጵያ ክትከውን እንከላ ግብፅን ስዑድያን ከዓ ናይ ኤርትራ ኣጋር ኮይነን ተሰሊፈን ኣለዋ። እዚ ነገር እዚ ነቲ ኣብ ማእከላይ ምብራቕ ኣብ ከም በዓል ሶርያ ዝነበረ ኩነታት እዩ ዘዘኻኽረካ። ዞባውያን ናይ ደጋ ሓይልታት ካብ ሃገረን ወፃኢ ኣብ ካልእ ክገጥማ እንተፈቲነን እቶም ኣብኡ ዝነብሩ ህዝብታት እዮም ዝህሰዩ። ጉዳይ ምትፍናን ኤርትራን ኢትዮጵያን ከዓ ድሮ ካብ ቁፅፅር እዘን ሃገራት ወፂኡ ናብ ካልእ ገጹ ይዓብሎ። ስለዚ ዘለናዮ መድረኽ ተኣፋፊ እዩ። ህዝብታት ኤርትራን ኢትዮጵያን እውን ኩናት ዝጅምረሉ ደቂቕ መዓስ ከም ዝኾነ ጠፊእዎም ብዓብዪ ፍርሕን ስክፍታን እዮም ዝጽበዩ ዘለዉ። ክቡራት ተኸታተልቲ መስትያት ቤትና ንሎሚ 18 ለካቲት 2026 ዘዳለናዮ ትሕዝቶ መደብ ኣብዚ ዛዚምና ኣለና። ጽባሕ ብኻልእ ኣርእስቲ ክንራኸብ ኢና። ደሓን ጽንሑ። መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት ተንቀሳቓሲ ምስልታትን ቃለ ምሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። كفوت لساني من يزعصوني عيسجدن علي عبطاقوت ملاخي قطاوخي قنا مسلي فتحي